እዚህ መጽ ወለዶ መጥዩሎ ተንሱ በአጀብ ይቀበሎ ሃይ በትዝርዶ ዝፈልጦ مرحبا ብልሃን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ አቦን ገርሃቦ ማውዒና ግሩን ህጸቦ ነብላዓዮ ነስትዮ ነስግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ አበይ ዓጅቦ ይምሃር የጽንዓዮ የምብቦ ትባህሊ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ عسرت حدا حمله خلت شحن عسران حدن نقل عسرت دقائق نايلو مسنبت مدب مستيات بيتنا بمدلاون بمقرابن مساخم زتسنح زكارياس كبر أبي كاب ماكل كتمان رومبرغ جرمن زركب ستورينا أبي زر لخمو زخبر السلام تنايب تحكم سنعم كتتال مستيات بيتنا كاب نورمبرغ جرمن زفنو بدبيو معالتاوي حدشت نقرات يخصتو ترقاتات يصفحو نووحت هنساتات يندقو منقد بابرات يزرقحو اوشت عسر عامتات رح شحن 344 عزيوم نووحت هنساتات تهانيزوم اب دوباي نهببتي اميريكاويت دمتاويت نمادونا حويسكا بيتسب ديفيد بيكهام تقردام مكينا ميكايل شماخر براد بيتن انجلينا جولين ካሎት አቢዝና ዘለዎም ናይ ዓለምና ህቡባት ውልቀሰባትን ብኽብር ዋጋ ዝዓደግዎ ኣባይቲ ኣለዎም ዱባይ ሃገር ኣይኮነትን ዱባይ ሓንቲ ካብተን ንሕቡራት ኢማራት ዓረብ ዝቖማ ወሰንቲ ከተማታት እያ ዱባይ ቅድሚ ገለ 40 ዓመታት ሙሉእ ብምሉእ ምድረ-በዳ እያ ነይራ ኣብ ስሳታት ግን ኣብ መሬታ ልዑል መጠን ዘለዎ ዕቑር ሃብቲ ነዳዲ ተረኽበ ምዕራባውያን ትካላት ብቕጽበት ናብ ዱባይ ብምምጻእ ኸዓ ንስራሕ ዕደና ነዳዲ ተተሓሓዝዎ ኣብቲ እዋን ቁጥሪ ህዝቢ ከተማ ዱባይ 20,000 ሓቢሉ ጥራሕ እዩ ነይሩ ኣብ ክንዲ መካይን ከዓ ብኣግማል ዝንቀሳቐስ ሕብረተሰብ እዩ ነይርዋ ሎሚ ኣብ ዱባይ ከባቢ 3 ሚልዮንን ፈረቓን ህዝቢ ይነብር ኣዝዮም ብዙሓት ካብ ነበርታ ኸዓ እተን ኣብ ዓለምና ኣለዋ ዝበሃላ ዝኸበራ ዓይነት መካይን ይዝውሩ መሰረት ቁጠባ እታ ሃገር ከምዚ ገለጽናዮ ነዳዲ ደኣ ይኹን እምበር ዱባይ ግን ሙሉእ ብምሉእ ኣብ ነዳዲ ምርኩስ ብምግባር ክትቅጽል ኣይወሰነትን ሎሚ ካብ ነዳዲ ዝርከብ እቶት ሃብቲ ናይቲ ሃገር ንሓሙሽተ ሚታዊ ጥራሕ እዩ ዝሽፍን ዓመታዊ ኸዓ እቲ ካብ ነዳዲ ዝርከብ መኽሰብ እናጐደለ ይመጽእ ኣሎ ኣብ ዝቕጽለ 5-10 ዓመታት ከዓ ምናልባት ናብ 1 ሚታዊት ክወርድ ይኽእል እዩ ተባሂሉ ይግመት እቲ ዝገርም ዱባይ ካብ በጻሕቲ ሃገር ወይ ቱሪዝም እትረኽቦ እቶት ንዕስራ ሚታዊት ቁጠባ ናይቲ ኸተማ ዝሽፍን እዩ ኣብ ዓለምና እቲ ዝነውሐ ኣብ ትሕቲ ምድሪ ዝተዘርግሐ ሓዲድ መንገዲ ባቡር ኣብ ዱባይ እዩ ዘሎ ከባቢ 75 ኪሎ ሜትር ኣቢሉ ኸዓ ይዝርጋሕ ኣብ ዓመተ 2018 እቲ ኣብ ዓለምና ዝነውሐ ሆቴል ተኸፊቱ እዚ ሆቴል 360 ሜትሮ ቁመት ዘለዎ ኮይኑ እቲ ካብ ዓለምና ዝገፈሐ ዕፁ ናይ ዕዳጋ ማእከል እውን ኣብ ዱባይ እዩ ዝርከብ እቲ ናይ ዕዳጋ ማእከል 1 ሚልዮን ትርብዒት ሜትሮ ስፍሓት ዝሓዘ ኮይኑ ኣብ ውሽጡ 1,200 ትካላት ኣለውዎ ዱባይ ኣብ ምድረ-በዳ ዝተደኮነት ከተማ ዳኣ ትኹን እምበር ምስቲ ኣብ ሓጋይ ክሳብ 50 ዲግሪ ዝበፅሕ ሙቐታ ዘይመጣጠንን ክህሉ ዘይሕሰብ ናይ ዕምበባታት መናፈሲ ቦታን ኣለዋ እዚ ናይ ዕምበባታት ፓርክ ኸዓ ናይ ዓለምና ዝዓበየ ናይ ዕምበባታት ፓርክ እዩ ኣብዚ ፓርክ ማእለያ ዘይብሎም ተቖፂሮም ዘይውድኡ ዓይነት ዕምበባታት ኣለዉ ኢማራት ዓረብ ኣብ ዓለምና ብዅሉ መምዘኒታቱ ዝበለፀ ተባሂሉ ዝተሸለመ መንገዲ ኣየር ትውንን መንገዲ ኣየር ኢምሬትስ ንዱባይ እዚ ዘይበሃል ቁጠባዊ መኽሰብ ዘምጽእ ትካል እውን እዩ ምዕርፎ ነፈርቲ ዱባይ ኣብ ዓለምና ካብ ዘለዉ ህዝቢ ብፃዕቂ ዝግልገለሎም ምዕርፎ ነፈርቲ ኣብ ሳልሳይ ደረጃ ይስራዕ ዱባይ ነቲ ኣብ ዓለምና ዝነውሐ ህንፃ ምዃኑ ዝንገረሉ በርጅ ኣልከሊፋ ዘውድቕ ካልእ ካብኡ ብ100 ሜትሮ ዝነውሐ ህንፃ ክትሰርሕ ምዃና ዘፍለጠት ኮይና እቲ ዝስርሕ ዘሎ ህንፃ ኣብ ጥርዙ ቤት መግቢ ክህልዎ እዩ ሽሙ ኸዓ ድሮ ክሪክ ታወር ተሰሚዩ ኣሎ ኣብ ዱባይ ብዙሕ ክብሪ ዘለዎም ነገራት ይሽየጡ እኳ እንተኾኑ ኣብቲ ሃገር
ብብዝሒ ናይ ወርቂ ትሕዝቶ ዘለዎም መጋየፂ ይሽየጡ። ኣብ ዱባይ ዝርከብ ኣብ ዓለም እቲ ብክብደቱ ቀዳማይ ደረጃ ዝሓዘ ናይ ወርቂ ካቲም 5.17 ኪሎ ግራም ይምዘን። ዱባይ ኣብ 1968 13 መካይን ጥራሕ ዝነበረ ኮይና ኣብዚ እዋን ግን ኣብ ጎደናታት ዱባይ ልዕሊ 200,000 መካይን ይንቀሳቀሳ። ላምበርጊኒ፣ ፖርሸ፣ ፈራሪ ዝዓይነተን ዝኾነ ሰብ ብቐሊሉ ክገዝአን ዘይክእል ዓይነት መካይን ኣብታ ከተማ ብብዝሒ ሰባት ክዝውርወን ምርኣይ ዝተለምደ እዩ። ኣብ ዱባይ ዝርከቡ ሆቴላት ድሕሪ ጀኔቫ ልዑል ክፍሊት ብምሕታት ኣብ ካልኣይ ደረጃ ይስርዑ። እቲ 321 ሜትሮ ቁመት ዘለዎ ኣብ ዓለምና ንበይኑ ዝኾነ ኣብ ዱባይ ዝርከብ በዓል 7 ኮኸብ ሆቴል ንኣብነት ሓደ ካብቶም ዝኸበሩ ሆቴላት ዓለምና እዩ። ንሓደ ለይቲ ክሳብ $1,000 እንተኸፊልካ ኣብዚ ሆቴል ምሕዳር ዝኽልክለካ የለን። ዱባይ ኣብ ማያት ገማግም ባሕራ ሰብ ሰርሖ ብቕርፂ ናይ ተምሪ ገረብ ሓደ ደሴት ፀኒሕዋይ። እቲ ፈለማ ዝተሃንፀ ደሴት ፓልም ጀማይራ ይበሃል። ፓልም ጀበል ዓሊ ከዓ ካልኣይ ካብቲ ቀዳማይ ደሴት ዝዓበየ ዝተሃንፀ ካልእ ደሴት እዩ። እቲ ሕጂ ሓድሽ ዝህነፅ ዘሎ ፍልይ ዝበለ ኣብ ገማግም ማያት ዱባይ ብሰብ ሰርሖ ደሴት ዝህነፅ ዘሎ ፕሮጀክት ቅርፂ ናይ ዓለም ካርታ ዝሓዘ ኮይኑ ብ240 ደሴታት ዝቆመ እዩ። ሓንቲ ደሴት ከዓ ብስም ኣብ ዓለምና ዘለዋ ሃገራት ወይ ግዝኣታት ክትስመያ። እዚ ማለት ኣብ ዱባይ ኤርትራ ዝስማ ደሴት ክትህልያ ማለት እዩ። ንኣብነት ኣብታ ስዊድን ዝተሰሜት ኣብ ዱባይ ዝተሃንፀት ደሴት ኣብ መዘናግዒ ማእከላታ ሰብ ብዝሰርሖ በረድ ይዘንባ። ብዙሕ ንስዊድን ዘዘኻኽረካ ነገራት እውን ኣለዋ። ኣብ መወዳእታ ብዛዕባ እቲ ኣብ ዱባይ ዝርከብ ናይ ዓለምና ዝነውሐ ህንፃ ገለ ክንብል። ህንፃ በርጅ ኣልከሊፋ 828 ሜትሮ ቁመት ኣለዎ። ካብ ከባቢ 95 ኪሎ ሜትር ርሕቀት ከዓ ክረአ ይኽእል። እዚ ህንፃ ኣብ ዓለም እቲ ዝነውሐ ናይ ኤሌክትሪክ መሳልል ወይ ሊፍት ይውንን። ናብቲ ዝለዓለ ክፋል ናይቲ ሆቴል ብኸመይ ማይ ካብ ታሕቲ ንላዕሊ ከምዝድይብ ከዓ ተኣምር። ክሳብ $150 እንተኸፊልካ ናብቲ ኣብ ልዕሊ 500 ሜትሮ ዝርከብ ደርቢ ናይቲ ህንፃ ክድይብ ትኽእል ኢኻ። ኣብኡ ኾንካ ከዓ ነታ ኸተማ ጥራሕ ዘይኮነ ክሳብ ኣድማስ ዓለም ዓይንኻ ዝጋርደካ ዝነውሐ ርሕቀት ክትርኢ ትኽእል። ይኹን እምበር ኣብዚ እዋን ስዑድ ዓረብ ኣስታት 1 ኪሎ ሜትር ዝነውሓቱ ካብዚ ናይ ዱባይ ዝነውሕ ህንፃ ኣብ ምስራሕ ተፀሚዳ ኣላ። ስዑድ ዓረብ ንዓሰርተታት ዓመታት ዘይከም ዱባይ ወይ ኢማራት ዓረብ ዳርጋ ኩሉ ኣታዊታታ ካብ ዘለዋ ዕቑር ሃብቲ ነዳዲ እያ ክትጥቀም ፀኒሓ። ኣብዚ እዋን ግን ንፅላታት ቱሪዝምን ኢንዱስትሪን ብምፍታሽ ምስ ምምፃእ ንጉስ ሳልማን ሓደሽቲ ፖሊሲታት ሓንፂፃ ትሰርሓ ኣላ። ሕብራት ኢማራት ዓረብን ስዑድ ዓረብን ከዓ ቀስ ብቀስ ኣብ ናይ ቁጠባ ቁርቁስ ኣቴና ኣለዋ። ስዑድ ዓረብ ደቂ ኣንስትያ ካብ ውሻጠ ብምውፃእ ንፈለማ እዋን መካይን ክዝውራ ብምፍቃድ ከም ሲነማ ዝኣመሰሉ ባህላዊ ማእከላት እውን ንህዝቢ ፈቒዳ ኣላ። ስዑድያ ቀስ ብቀስ ኣብ መጻኢ ብነዳዲ ጥራሕ ክንበር ከምዘይከኣል ተገንዚባ ፍንሕንሕ ትብል ኣላ። ዱባይን ኢማራት ዓረብን ብሓፈሻ ግን ካብ ፈለማ ብግስ ክብሉ ብመፅናዕቲ ስለ ዝተበገሱ ሎሚ መዛረበ ዓለም ኮይኖም ኣለው። ክቡራት ተኸታተልትና ንሎሚ ኩሉ እቲ ዘቕንእ ዝበሃል ፀፅብቑ ናይ ዱባይ ኣቕሪብናልኩም ኣለና። ኣብዚ ናይ ሎሚ መደብና ዘይጠቐስናዮም ኣብ ዱባይ ዝርከቡ ዘደንቑ ነገራት እውን ማእለያ ይብሎምን። ካብ ዱባይ ብዙሕ ክንምሃር ንኽእል ኢና። ኣብዚ መፅእ ሰንበት ግን ዱባይ እትሕመየሎም ኣሉታዊ ተባሂሎም ዝጥቀሱ ናይዚ ሃገር ገፅ ፈትሽና ክነቕርበልኩም ኢና። ወትሩ ንመስትያት ቤትና ሓሪኹም ስለ እትከታተሉና ኣዝና ነመስግን። ብሩኽ ሰንበት ንምነየልኩም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ